سلام تخطات ناس channel كما تخونو لو من ريو عرستي أزيا قداسي لنفس وكفنات تغمناها أبزو channel إذا تكتاتو لسبات بتخكل عوتات كتكونو كابزو اللغمو نلعل كتكودو تدولي محانكم يفلته كتزناقو عبزو خمزي تموتو رقص أنيها مخنياتو زي الزناقع مدب بزح سلا زي بالله سو كتعوتو تدوليهم قعز عوت وين جميركم مقتلو تخوليهم ناو لو من ريو عرستي እቶም ንስኹም ክትኮንዎ ትደልዩ ኣብቲ ዝለዓለ ደረጃ ዓወት በፂሖም ዘለዉ ሰባት ዘይገብርዎን ወይ ከዓ ዘወግድዎን ጉድለታት ኢና ክንርኢ ምክንያቱ እዚኦም ጉድለታት እዚኣተን ናብቲ ትደልዮ ንኸይትበፅሕ ይሓፅራኻ ዓወት ብመንገዲ ምዝዋር መኪና እንተሪናያ ብመኪና መኪና ማሲና እንደሊ ካብ ሓደ ቦታ ናብ ሓደ ቦታ ቀልጢፍና ንክንበፅሕ ስለዚ ቀልጢፍካ ንክትበፅሕ ነዳዲ ኢኻ ትህብ ነዳዲ ትህብ ማርሻናትካ ካልኣይ እንተሎ ግን ክንምንታይ ነዳዲ ትህብ ኣለካ ይትኸይድኒ ኢኻ ስለዚ ቴክኒክ ኣብ ሂወት ድማ ከም ማርሻ እዩ ክትሕንበብ ይሕግዘካ ስለዚ እዛ ናይ ሎሚ ንሪኣ ርእሲ ድማ ኤግዛክትሊ ነቲ ክትከዶ ትደሊ ከመይ ጌርካ ትበፅሖ ክንርኢ ኢና ቀዳመይቲ ክትገብርዋ ዘለኩም እታ ኣርእስቲ ኩላ ስምዕዋ ገሊኡ ሓድሽ ሓበሬታ ክኸውን እዩ ገሊኡ ግን ትፈልጥዎ ግን ዘራጉደልኩም ክኸውን ይኽእል እዩ ስለዚ ክሳብ መወዳእታ ስምዕዋ ላይክ ኣብዋ ናብ ካልኦት ድማ ኣሕልፍዋ ምክንያቱ ንብዙሓት እውን ክትጠቀም ስለ ትኽእል of course كعوة نزدليو مالته so critical mistakes successful people never make so عوتات سبات زي تكبروان ويكا زتن كقولان قدلتات هنا كنزارب قطر حادة believing massive action is needed number one تاك قدامي تجيجا أبزبس حسب تقاطب انتهى عوت نخد كون عب سراح عب نجر عب كإلت عب تمكرو زد ليكا يمسلك no عب فلتات عب تكبار مزجزي يزمت أجداس نجر مسرت عو فلتات زنك أساس كذا دل نجر مسحسكا نفس قم تقطع لك step by step دم تعبي زيادة أجداسيت ماكينات تماهيركم بشكليتات تماهيركم كلها بورقات بشكليتها كلها كسب تملكوا وي ماكينة كسب تملكوا يكونكم تمهار أجداس حقتاتنا ماكينة نايس أرجع مسفلتكم يجيبكم كزورة تجمر كاس نابلكم كل يتملكوني خا معرتها معررها معررها أفتنا كتحلف كلها كلنا الماكينة سلسفلت كيكونوا زحلفها أجداس أرجع تملك كم تخل مسفلت يوم زحلفها هي ود ما كمان أجداس فلتات مسحسكا نفس قمتوتو قال سبات بمولو ما تحفتنا عالم كيم ببوس قمت غزي دلينا كاننا لغو بات كل جزء عبس قمت نخط وسطك عب مدلاوات زي اللي كاين سالكا دحان زخونه مدلاوات فلتات انت مكرم مسحسكا سقمتك توصل لك مبزحت جزء دما عوت نخط كون 24 ساعات شو عدت معلت نسو منك سرع زلك هذا مثلا نالو نو كم يكونن مخنياتو بزح ساعات مسرح يكونن زعوتك يدليو عبرت كم سعر يدليو كن رينا سنيلنا العليو زاد اللي قنتايو بالحي كتحوسوا له كتكل كلخ يس تكنيك كتحوسوا له كتكل لك عوتا سبات دما عبرت عم بزو ساعات سلو سرح يكونن عوتا زغونو ابتو سرحوا ساعات قلطف زغون عبيد كمصو تكنيك سلا زلومي نابنت حنت كابتن تكنيك عوتا سبات زتقموا لانتا باريتو برينسيبل تبال نساد مانتايو كل نطفاتنا هيوتنا ترينايو 10% كابت كل نقبرو 8 ميتاويت وصيتنا هيوتنا نساتهم يوم زوسنوا انتي يوم زم 10% ن 8% زصلو ناتكا اب هيوتكا مستبحال يدلك اب بزنس ناتي اب عزناتي I know those things مسغزيه مستمكرو ناونا مصاهو ابتم قند زتكرو تراي كتكر كم زلاني يردانلو قدم اب بزو نغراتي حيلي فحد زل نيرو اب تقلق تقبر نابنت فيديو سري اديت نخ قبرو ندك زيت فنير not anymore تيم اللوني نتي سرح كوت أجداس حبريتا أنا كم تصغر دس لزبلني نعود ليه مسقرب كوجد كل تزاد اللي ممكن بارات تيم اللوني نساتهم يسرحوا سلازي أبتزجد استرايسها تخالقون كله ولا بتكورسات ناتيون تأجداس نجارات أنا تنا عيدس زبلنن أنا زيادة زبركتلون تخالب بزع سرعة دما كالو سبات كم سرحوا الكام كبار أبي وتنا دما كم سرعة تانية مصار ترايكونن እቶም ብዙሕ ውፅኢት ዘይምፁ ስራሕትናትና ከነውሕዶም ኣለና ኣብ ንደኽመሉ ግዜ ወይ ካብቲ ዳውን ታይም ናትካ ክሰርሖም ኣለካ ቀዳማይ ግዜ ኻን ሓይልኻን ግን ኣብቲ ተድመዓሉን ውፅኢት ዘለዎን ክትሰርሕ ከለኻ ፓሬቶ ፕሪንሲፕል እንተተረዲኣትና ኣብ ሂወትና ኣብ ቢዝነስና ኣብ ኩሉ ነገራትና ብቕልጡፍ ክንዕወት ክትሕግዘና እያ ስለዚ don't forget this ዓበ ብስራት ንተኸታተልቲ ናይዚ ቻነል
መቸም ኣብቲ ግላዊ ትሕዝቶታት ወይ ከዓ ኮርሳት ናተይ ብዙሓት ተማሂርኩም ክትመሃሩ ትደልዩን ከም ዘለኹ ይፈልጥ እየ እምበር ብምኽንያት ምጅማር ናይዚ ዓመት ሓደ ምጉዳል ናይ ዋጋ ጌርና ኣለና ከም ትሪእዎ ዘለኹም ብዙሕ ኮርሳት ናትና ንሓፂር እዋን ዲስካውንት ጌርና ኣለና ስለዚ ክትመሃሩ ትደልዩም ዝተፈላለዩ ኮርሳት ዕድላት ቁሩብ ፈጢርና ኣለና ክንብል ንኽእል ነዚ ዕድል ተጠቂምኩም ናብቲ ትምህርቲ ከይድኩም ሂወትኩም ክትልውጡ ድማ ናይ ኩሉ ግዜ ፃውዒተ እዩ ንሓፂር ግዜ ዝፀንሕ ስለዚ ትዕድል ተጠቀሙሉ ይብለኩም ከይድኩም ነቲ ኮርሳት ካብ ዌብሳይት ወሲድኩም ኣክሽን ውሰዱ ቴንክ ዩ ቨሪ ማች መጠን ፍልጠትካ ዝዓበየ መጠኑ ድማ እተወትካ ይዓቢ እዮም ዝብሉ ለባማት ቴንክ ዩ ሶ ማች ኣብ ሂወት ግዜናን ሓይልናን ደረት ኣለዎ እዩ ሊሚት ኣለዎ which means ኣብቶም ቀንዲ ዘገድሱና ኣብ ዕላማታትና ዝያዳ ናብኡ ክንገብሮ ክንክእል ኣለና so it's important ትበለፀ ግዜኻን ሓይልኻን ኣብቶም ቀንዲ ዘዕውቱኻ ንጎተን ሲኻ ኣብ ቆይቋን ኣብ ዘየድልየካን እንድሕሪ ግዜኻን ኤነርጂኻን ኣጥፊኻዮ ነቶም ዘድልዩ ግዜ ክስነሎም ኢኻ so don't forget this one always keep it number 2 not constantly learning I cannot stress this إذا أنا تفزيها قدم من البعض أقداسي يعني رلومي أثرت جزيا أقداسي because تليفونكم أبكندي أبديت قبل تريورو أبورحي تعتيون أبديت قبل تاي مالتومي السوفت وير سي كم عرارن أبجريد كم زليون معلتاوي كل جزيا يمسعروا لزلو every technology تاريخ ما قلت في زغيار زلو مخالا زراربا بومن سركت قلت فعلك أبي واتكام علتي أنت ده يلي تحرك ترفيقها ስለዚ ቅድሚ ክንዲዚ ተማሂረ ሞያ ገይረ ገለ ኩሉ ኣይኮነን you have to constantly learn እዚኣ ድማ ንዕውታት ሰባት ካብ ዘይዕውታት ትፈልዮም ኣብ ዘበነ ቴክኖሎጂ ኣብ ዘበን knowledge economy ናይ ፍልጠት ኢኮኖሚ ኣብ ዝበሃለሉ ብዘይ ፍልጠት ናብ ብዙሕ ነገር ክትበፅሕ ትኽእል ኢኻ ዕውት ዝገብረካ ድማ ሓንሳብ ትምህርትን ሞያን ስለ ዝሓዝካ ኣይኮነን ኩሉ ግዜ ኣብቲ ዓውድናትካ ብቐፃልነት ናንበብካ ኣብ ካልኦት ዓውዲ እውን ከተንብብ ኣለካ ምክንያቱ ዓለም ብቕልጡፍ ስለትቀያየር ዘላ እቲ ዘለኻዮ ዓውዲ ክጠፍእ እውን ስለ ዝኽእል ኣብ ካልእ እውን ክትጥምት ክትክእል ኣለካ እዚ ቢዝነስ ኣለኒ እዚ ሞያ ኣለኒ ይኮነ no you have to really try other things because ክንደይ ዓበይቲ ኢንዱስትሪታት ዝነበሩ ዝጠፉ ኣለዉ ስለዚ ኩሉ ግዜ ከባቢኻ ክትርለካ ዓለም ናበይ ገፃ ክትከይድ ኣላ so እቲ ብልሒ ዝበሃል እንታይ ብኩሉ ክትዓቢ ክትክእል ኣለካ ኩሉ ነገርካ ክትፈልጥ ኣይትኽእልን ኢኻ ስለዚ እንታይ ክትገብር ኣለካ እቲ ቀንዲ ኣገዳሲ ኣበይ ዓውዲ ክዓቢ ዝደሊ ሞበል ንዕኡ ዘድልዩኻ መፅሓፍቲ ከተንብብ ኣለካ ፕላን ክህልወካ ኣሎ so I do this I read books a lot ስለዚ መፅሓፍቲ ከተንብቡ ፕላን ከተውፅኡ ኣለኩም እንታይ ዓይነት መፅሓፍቲ ናብቲ ትኸድዎ ዘለኹም ዝሕግዙኹም ግዜኹም ዝበልዑልኩም ይብል ኣለኹም ስለዚ ንኣብነት ቅልል ዝበል ኣብነት ብዛዕባ ፋሽን ኣከዳድና ብዛዕባ ካልእ ነገራት ኣነ ደስ ዘይብለኒ ግዜ ዝበሃል ኣይጥፍን እየ ብዛዕባ ብዛዕባ ውልቃዊ ዕቤት ብዛዕባ ኢኮኖሚ ብዛዕባ ቢዝነስ ብዛዕባ entrepreneurship ቴክኖሎጂ እዚኦም ኣብ ሂወትና ለውጡ ዝገብሩ ግን ብዙሕ ግዜ ኣብኦም ከጥፍእ ደስ ይብለኒ ምክንያቱ ዳይሬክትሊ ንሂወተይ ስለ ፀልዎ ዕድላት ክፈጥሩለይ ከለውኻ ቅድሚት ክፀንሕ ስለ ዝደሊ ቅድሚ ሕጂ ድሕሪት ቀደም ድሕሪት ዝተርፎ ዝነበርኩ ያኽለኒ ሕጂ ግን ኣብ ቀዳማይ ዓለም ስለ ዘለኹ ካብቶም ቀዳማይ ዓለም ዘለዉ ቅድሚት ክህሉኻ ስለ ዝደሊ ቀፃልነት ናብኡ ዝሕግዙኻ ፍልጠት እዚ ቻነል ናተይ ንኣብነት ሓበሬታ ይበኩም ወላ ዓሚቕ ፍልጠት ኣይሃብኩም ዓሚቕ ፍልጠት ኣብቲ ፕራይቬት ኮርስስ እዩ ዘሎ ምክንያቱ ካብ ሰብ ናብ ሰብ ስለ ዝፈላለየ ብሓፈሻ ግን እዚ ቻነል እዚ ንባዕሉ ብዙሕ ሓበሬታ ክበኩም ከም ዝኽእል ይፈልጥ እየ so ኩሉ ግዜ እንታይ ክንገብር ኣለና መፅሓፍቲ ክንወስድ ኣለና ኮርሳት ክንወስድ ክንክእል ኣለና ናበይ ንኸይድ ደሊ እንታይ ክእለት ከነጥሪ ንደሊ እቲ ንደልዮ ዘለና ክእለት ንዕኡ ዝሕግዘና ኮርስ ብምውሳድ ናብኡ ገፅና ዕቤት ክንገብር ቀፃልነት ክንሰርሓሉ ንክእል ኣለና ካልእ ሰባት ኣብ ጉዕዞ ሂወትና ዘድልዩና ዝሕግዙና ንኣብነት እዚ ቻነል እዚ ሕግዛካ ኣነ ዝኽተሎም ቻነላት ኣሎ which I love okay ሓደ ይኩን ኣዝዮም ብዙሓት ኣብ ገሊኡ ገለገለ የዝርኢ ከምዚ ቀፃሊ ኣይከታተልኒ ኣብ ሓደ ቦታ ግን ካብ ብዙሓት ዝፀልውኒ ሰባት ኣለዉ መፅሓፍቶም ዘንብቦ ኣለኒ so ንስኻትኩም እውን ንዓኹም ክሕግዙኹም ዝኽእሉ ቾዝ ምግባር is important successful people are always hungry for knowledge ፅምናይ ፍልጠት ድማ ኣለዎም ዕውታት ምክንያቱ ንኣብነት ኣነ እንታይ ዝብል እዚ ኣነ ዝፈልጦ ሰብ ኩሉ እንድሕር ፈሊጥዎ ናተይ ደረጃ ናይ ዕቤት ንኽበፅሖ ፀገም የብሉ as simple as that if you know what I know you can do what I do ኣነ ዝፈልጦ ኩሉ እንተፈሊጥካ ኣነ ዝገብሮ ክትገብሮ ፀገም የብልካ ስለዚ ዕውታት ሰባት ትሪእዎም ተለኹም እቲ ዘለዎም ፍልጠት ናብኡ ንምብፃሕ ክፅዕሩ ኣለኩም ምክንያቱ ነቲ ዓወት ናቶም ክትበፅሑ ስለ ትኽእል
أجدا سجن سجوم تختو سدالك سجوم تخي وسدك كندنا تين تفليتك it doesn't help you وإذا عليت فلت خينك it won't help you first take action and you start to أبوخا نعبخا كي تغيلك إنا نزارب زلنا number 3 focusing on money not value كلمة مجمرنا زعمت حفي كي تقصقوا حلفني because إذا لو من ريازلنا أرست بفلاي تأرستكم يا بالحمرات عوتن حاجوس مالت بزح عودينا هيوت عود كجورك كازغل نجاراتي زلوا تغمنا تلكم لينك لكم كبابيهم تزدوا تدخلوا سو focusing on money not value إزيا أب عبرة سبنا زي تمهرنا نجارت لنا هنا تأساغ أب هيوت جنزب كم زد لنا بعرفنا نبلي ناجن نفلتينا جنزب دما نجنزب نبركاب دما بزع نسعر انتو خونا جنزب وتسيتيو money is a result ناي منتهي وتسيت ناي تنسخة زلكا كلت ناب عداقة تقربه مغنياتو أنا جنزب كخفلت غيني ساعات نساعات كندزي نساعات زخفلك كهلن مغنياتو أبجزها خلها مغفل وخاب ساعات تزغون أوش ساعات كتجبرة تخل كلت تتمني غتغفل سلازي اتكلت كان نعبين عرغيدو which means the value you bring to the marketplace يعبس لزلو تجنزب كعبي سلازي don't look into the money focus on the value it's value نات كان نعبين عرغيدو جنزب كان نعبيك خيدي سلازي تفوكس ناتك أب جنزب زي كونه قدم أبتي نسخة تبركتو تخل كلت أو يخاطو تكور دلك زيادة دمانعوك تقير لك مغنياتو نسو وسيد كم تسألك سلازغاني good so successful people know that the money is not the most important thing instead so عندي علامات هنا نقول لنا value ويكا نحد مفتحين مقرات كلت زي قد سامنتاي تصرح لهم اتكلتكم ابتا عودتي تتمنيهم جنزب تخفلوا زلهم سعود كجبرا كازغل ابت كلت تديو وكال كلت وثيقه كلت تعب غلغه اب عداقه تدلاينت كعبلو بزح وصيد دما كل وكاي تومازيم عوتا سبات كل غزي they try to help others بتزلهم كلت بتزلهم صقع بتزلهم تكنولوجي نسبات حجزيهم زفتنو that's what the most successful companies بهاللومي they try to help you in something Facebook is trying to help you to connect with your friends مستفلطهم سبات نسكالود connected نخد كوني حجزا كالو من مخانك خد فلت حجزا كالو بخالا زراربا نعخاق حجزو خبلو خاقن زبيتولو Google is doing the same እንታይ ይገብራሉ ነዚ ቪድዮ እዚ ንክጠቕሞም ዝኽእሉ ሰባት ከም ዘርዩ ይገብራሉ ኣነ ሰርሓ ኣነ ነዛ ቪድዮ ሂበለኹ እዩ ንጉግል ድማ ናብ ብዙሓት ሰባት የብፅሓሎ they are helping people to get educated to get information in the process ድማ ይኽፈሉ ማለት እዩ ንስኻ ኸ እንታይ ትቐርብ ኣለኻ ንመን ትሕግዝ ኣለኻ ብምንታይ ኦኬ ክትሕግዝ ትደሊ ኣለኻ ሕጂ ሬድ እንተዘየለኻ ተመሃር ቁፅሪ 2 ቀፃሊ ተመሃር እሞ ትሕግዘሉ ዓውዲ ክህልወካ እዩ ብኽእለትካን ብፀጋታትካን ድማ ገንዘብ ክትከፈል ክጅምሪኻ ምናልባት ካብሎምን ንፅባሕ ዘይኮነ if you give it time ንሓንቲ ዓመት ዕላማኻ ነፂርካ እንተራፅነ ድሕሪ ተማሂርካን ዓብይኻን it's not difficult to get there so they see themselves as offering a solution to the client so ሰባት እንታይ ፀገም ክትሕግዞም እዮም ዝመፁኻ ወይ ዝመፁኺ think about that ኣነሲ ንሰባትሲ ብምንታይ ይሕግዞም ኣለኹ እንታይ ከበርክ ትኽእል it can be anything think about it so أنا داي قبرالو I am trying to help people كما خاطكم زعمسلو بعقمي حجز فتنا له إذا حجزنا تيزر اليوم سبعة they're happy with that توم زي اليوم دما they go elsewhere طيب مالتيو كل جزياجد بخمي كجلجل خل كحجز خل زبلة حساس بايزلني أنا فلاتي زي كونسي بخمي نتوم كباي كمهارو نزخول سبعة كحجزومي خل سلزم بزحات كحجز كله قدما زيادة وتصيت يا متسمالتيو ساعتكمون بخمك تحاسبوا يدل مالتي. Number 4 assuming work is the only good كالي جيجا عوتات زي وتقواوي زبط حسب جنزوات كانتايو سراح كبرت كم زلو نفلت سراح جن كل نجار غير كموسات جن جيجايو so بزي سراح عوت يلن بزي قدس انت هتقبرت دالي عبرت اكساب زي سراحك لو تكمت سايكلني عبد الرجال لوتي سلازا بسراح زلن كبرت ابوتويو أزيو كبرتي زلنا سراح كبرت كم هاني فلتي سراح قلنا بينو على ما يكونن هيوات كينو سراحيا نخ سرح يكون كانت فتيرك نخ تنبر كسرح لك جن نخ سرح اللي يكون نملك فتيرك زيا كل زين نذكرها so أبهيوات نتسرحنا كم قرزغل تهيواتنا بالانس كل وقت خلالو
ስራሕ ክልወና ኣሎ ኣብ ስራሕ ዕውት ንኽትከውን ድማ ጥዑይ ኣካላትን ጥዑይ ክንክናይ ኣካላትካን ዕረፍትን ክህልወካ ኣሎ ስድራ እንተለካ ንስድራ ዝኸውን ግዜ እውን ክህልወካ ኣሎ ሓዳር እንተለካ ንሓዳርካ ዝኸውን ግዜ ክህልወካ ኣሎ ስለዚ ንመንፈሳዊ ሂወትካ ዝኸውን ግዜ ክህልወካ ኣሎ ብካልእ ኣዘራርባ የስ ፅቡቅ እዩ ስራሕ ዕብየት ኩሉ ፅቡቅ እዩ ግን ሂወት ኪኑ ዝኸደት እያ ስለዚ ዕውት ክትከውን ኣብ ነዊሕ ግዜ እንድሕር ደሊኻ ኣብ ሓፂር ግዜ ሙሉእ ሂወትካ ሂብካ ትረኽቦ ዓወት ናብ ሓካይም እዩ ዝኸይድ ባላንስ ዘለዎ ዕረፍቲ እናወሰድካ ትገብሮ ቀፃልነት ዘለዎ ዕብየት ግን ንሙሉእ ሂወትካ ሕጉስ ጌርካ ከምብረካ ዝኽእል ንብል ኣለና እሱ ንኽትገብሩ ድማ ዝመክር ዘለኹ ኣነ በቋራጭ 24 ሰዓት ሰሪሕኩም ዝለዓለ ገንዘብ ንኽትእትዉ ሓሚምኩም ፅባሕ ንጓዕ ሕክምና ክትድርበዩ ኣይኮነን ዕላማ ናተይ ኣነ እውን ኮታስ ይኮነን ዕላማ ናተይ ዝያዳ ከመይ ጌርና ቀስ ኢልና ኣካላትና እናሓለና ብሜላን ብብልሓትን ብጉልበት ድራ ዘይኮነስ ብሜላን ብብልሓትን እንታይ ይስኸ ብቕልል ዝበለ ስራሕካ ስራሕ ገንዘብ ኣምፅእ ተምሃር ተወሳኺ ኣታዊ ንኽትገብር ገንዘብካ ድማ ካብቲ ዘቐመጥካ ኢንቨስት ግበሮ ሊቭ ስማርት ስለዚ ብኩሉ መንገዲ ፓራለል ንዓባኻ እንድሕር ኸድካ ምስ ግዜ ካብቲ ኩሉ ጉልበትካ ትወስድ ወሲድካ ናብቲ ዝያዳ ከዕብየካ ዝኽእል ኣተኩሮ ጌርካ ንክትዓቢ ስለ ዝሕግዝ ሶ እዚኣ ዶንት ፈርጌት ኣብ ስራሕ ጥራይ ኣተኪርና ሂወት ሉዝ ከይንገብራ ንጠንቀቕ ነምበር 5 lack of purpose and clarity yes ሓደ ካብቲ ኣብ ኩሉ ፋሕፋሕ ዝበለ ኤነርጂ ከነጥፍ ኣብ ኩሉ ኣብትን ኣብትን ከም ንጎይ ዝገብረና እንታይ እዩ ዕላማና ብንጹር ስለ ዘይንፈልጥ እዩ ዕላማ እንተዘይብልካ ናብ ዝኸድካ ከይድካ እውን ኣይትበፅሕን ኢኻ ኩሉ ግዜ እየ ዝብላነ ናበይ ከም ትኸይድ ተዘይፈሊጥካ ነፋሪት ጌርካ ዲኻ ወላ ካብ ነፋሪት ብዝቕልጥፍ ቴክኖሎጂ እውን ኣይትበፅሕን ኢኻ ምክንያቱ ናበይ ኢኻ ክትበፅሕ ስለዚ ናበይ ክትከይድ ከም ትደሊ ዘለኻ መፍለጥ እንታይ ከም ዘድልየካ ብኸመይ ከም ትኸይድ በይን ከም ትኸይድ ድማ ክሕግዘካ እዩ ሶ ንኣብነት ገለ ካብቲ ዕላማታት ናትካ ቁጠባዊ ሓርነት ንዓይታ ዝበለፀት ቁጠባዊ ሓርነት ስለ ዝኾነ ሓራ ኮይንካ ምርጫ ዘለዎ ሂወት ንኽትነብር እንተኮይኑ ደን መዓስ ኢኻ ክትበፅሖ ለትሰይ ኣብ 50 ዓመተይ ክንብሎ ንኽእል ኢና ደንጉና ስለተሰደድና ወላ ብ40 ዓመት ክትብልዎ ትኽእሉ እዮም ከከም ዕድመይኹም ወይ ኣብ 30 ክትብልዎ ትኽእሉ ሶ ናብኡ ንኽበፅሕ እንታይ ክገብር ኣለኒ ፕራክቲካል ኤግዛምፕል ነምበር 1 ካብ ኣታዊታተይ ዓበ ክፋል ናቱ ሴፍ ክገብሮ ኣለኒ ምክንያቱ ገንዘብ ከድልየኒ እዩ ናፃ ዝኾነ ሂወት ንኽነብር ሶ ኣታዊታትካ ወፃኢታትካ ኣዝኻ ውሒድካ ብዙሕ ገንዘብ ሓዝ ካልኣይ ገንዘብካ ኣይተደቅሶ ክሰርሓልካ ብጥበብ ዘለዎ መንገዲ ብጥንቃቐ ኢንቨስት ግበሮ ቀፅል ድማ ባዕሉ ክሰርሕ ዕድል ሃቦ ንስኻ ድማ ስራሕካ ክእለትካ ዓዕቢ ኣብ ቢዝነስ ድማ ተሳተፍ this would give you a very practical way ናብ ቁጠባዊ ሓርነት ንኽትበፅሑ very simple ግዜ እንተወሲድኩም እንተሰሪሕኩምሉ ካብ ፀሓኩም ዝኽእል ፕራክቲካል መንገዲ እዚ ክመኽረኩም ይኽእል ኣክንዲ ስቕ ኢልካ ሓይልኻ ናብትን ተገብሮ ኣብዚኦም ዕላማታት እዚኣቶም ክሰርሕ ኣለኒ ገንዘብ ኣምፅየ ካብኡ ሴፍ ገብር ኣለኒ እቲ ገንዘበይ ድማ ኢንቨስት ክገብሮ ኣለኒ ኣነ ድማ ቀስ ኢለ ክዓብየሉ ዝኽእል ክእለት ከዕቢ ኣለኒ ገለ ነገር በቲ ክእለተይ ንሱ ኣዛሚደ ድማ ቢዝነስ ክገብር ትኽእለ ክዕወት ትኽእል እዚ ሓሳብ እዚ I'm sure it can get you there. Okay, successful people know that batching their actions into a schedule helps them. ስለዚ ኩሉ ግዜ ድማ ንጹር ክኾን ኣለዎ ዕላማኻ ነቲ ክትበፅሖ ትደሊ ድማ ከመይ ጌርካ ከም ትበፅሖ ክንርኢና ሕጂ Number 6 is the power of short-term goals. Yes, ዕላማኻ ናብዚ ክበፅሕ ከመይ ጌርካ ክትበፅሖ maybe ኣብ 5 ዓመት ኣብ 10 ዓመት ክትበፅሖ ኢኻ ቁጥር ሓደ ግን ክንዝክር ኣለና ናብኡ ንኽንበፅሕ ዓብ ነገር ንኽንገብር ሎሚ ኣይኮነን እቲ ዕላማ መቃቕሎ ኣብ 10 ዓመት ተሓሲብካ ኣለኻ ነፍሲ ወከፍ ዓመት እንታይ ኢኻ ክትገብር ክንደይ ክፋል ኢኻ ክትገብር ዘለካ ኢኮኖሚ እንተኮይኑ ክንደይ ፐርሰንት ኢኻ ሴፍ ክትገብር ኣብ ወርሒ ኢኻ ክንደይ ኢኻ ክትገብር ኣብ መዓልትኻ እንታይ ኣበርክቶኻ ክኸውን መዓልታዊ ክሰርሓሉ እንተዘይክኢልካ እቲ ዕላማኻ ኣብ 5 ዓመት 10 ዓመት እውን ኣይትበፅሖን ኢኻ እዚኣ ክትርስዕዋ የብልኩን መዓልታዊ ሰዓት ድያ ፍርቂ ሰዓት ድያ 2 ሰዓት ድያ 5 ሰዓት ድያ ግዜ ሃብዎ እቲ መዓልታዊ ትገብሮ ንእሽተይ ስራሕ ንሱ ናብቲ ዝለዓለ ደረጃ ዘብፅሓኩም ስለዚ እቶም ዕውታት ዝበሃሉ ዓብ ነገር መዓልታዊ ስለ ዝገብሩ ይኮኑን ንእሽተይ ነገር መዓልታዊ እናገበሩ ንሱ እናተደመረ ናብ ዝለዓለ ደረጃ ንኽበፅሑ ይሕግዞም ስለዚ ኩሉ ግዜ ብሬክ ባይ ብሬክ ይብል ዊል ስሚዝ እንታይ ማለት እዩ ሓንቲ ብሊኮታ ኣብ ርእስኒ ሓንቲ ብሊኮታ ኣብ ርእሲ ሓንቲ ብሊኮቲ ፓላሶ ትሰርሕ ሶ ንስኻትኩም እውን ከምኡ ዓይነት ኣተሓሳስባ ክህልወኩም ይደሊ ሶ ትጌጋ ኣተሓሳስባ ሓንቲ ግዜ ዓብ ነገር ዘይገበርኩ ኢልካ ምጭናቕ ግን ጉጉያ ኣተሓሳስባ እዩ ንብል ማለት እዩ
ናይ መወዳእታ not planning your time wisely obviously ግዜኻ ትዝበለፀ ነገር እዩ ምክንያቱ ግዜ ኣይመለስን ስለ ዝኾነ ንስኻ እንተ ተጠቂምካሉ ንሱ ምኻዱ ኣይተርፍን so successful people always plan their time carefully in advance ስለዚ ዕውታት ሰባት ግዜኦም ብግቡእ ስለ ዝጥቀሙ እዮም ግዜኦም ድማ ነፍሲ ወከፍ ደቂቕ ቆፀራ ገይሮምላ ማለትና ኣይኮነን ነቶም ዘገድሱ 20% ዝበለፀ ግዜ ናቶም ሂቦም ይሰርሑሉ ትኻሊ ግዜ ናፃውን ክኾኑ ይኽእሉ እዮም so ፕላን ክህልወካ ኣሎ መዓልታዊ ክትገብሮ ዘለካ ፕላን ክህልወካ ኣሎ ኣብ ሰሙን ክትገብሮ ዘለካ ፕላን ክህልወካ ኣሎ ኣብ ወርሒ ኣብ 6 ወርሒ ኣብ ዓመት ኩሉ ግዜ ፕላን ክህልወካ ኣሎ እዚ ክንብል ከለና ግን ከምዚ ሓደ ሰባት ኤውሮጳውያን ሕርትኹም ወይ መሓዙትኩም ድሕሪ 8 ወርሒ ኦልሬዲ እቲ ካላንደሮም ምሉእ is craziness ሓቂ ንምዝራብ craziness ጥራይ ዝብላኒ ምክንያቱ ሂወትካ ኩሉ ፕላን እንድሕር ኮይኑ ስፖንቴኒየስ ወካ just ሕስብ ኣቢልካ ክትገብር ዘይትኽእል ተኮይንካ then ትርጉም ናይ ምንባር እውን የለን ማለት እዩ ስለዚ ፕላን ናትካ ፕላን ክህልወካ ኣሎ ሪላክስ ዝኾነ ከምቲ ናይ ቀደምና ኣብ ደስ ዝበለካ ገለ ነገር ንክትገብር እውን ግዜ ክትፈልየሉ ክትክእል ኣለካ ማለት ስለዚ ንኩሉ በፕላን ቀይድካ ይተሓዞ ንማለት እየ ግን ፕላን ዘይብሉ ሰብ ኩሉ ግዜ ፕላን ዘይውፅእ ሰብ እንታይ እዩ ንኽወድቕ ፕላን ዝገብር ዘሎ ሰብ እዩ ይብሉና ልባማት ብዝኾነ እዛ ቪድዮ እዚኣ ዕውት ንኽትከውን ከተወግዶ ዘለካ ተሓሳስባና ካይዳ እያ ተርእየኩም ተፈቲኹማ ላይክ ሃብዋ ናብ ካልኦት ንኽትባፅሕ ሸር ግበርዋ ከም ወትሩ ናትኩም ሪቶ ናትኩም መተባበቂ ቃላት ድማ ኣድላይ ስለ ዝኾነ ንዓይ ኣብ ኮሜንት ሴክሽን ግደፉለይ ናይ ሎማ ርእሲ ብዝኽንወዲና ኣብ ካልእ ክሳብ ንራኸብ ደሓን ኩኑ ስሰናዩ ቻው